ሰላም ጥዕና ሃበለይ ዝኸበርኩም ተኸታተልቲ ቴሌቪዥን ድምፂ ወያነ ትግራይ፣ ዕለታዊ ዜና እንሆ። ዳግማይ ደርጊ ፋሽስቲ ኣብይ ኣሕመድ ከምቲ ናይ መንፈስ ወላዲኡ ቀዳማይ ደርጊ ቅድሚ 33 ዓመታት ኣብ ዕዳጋ ሓውዜን ኣሽሓት ተጋሩ ብነፈርቲ ዝጨፍጨፈ፣ ንሱ እውን ትማሊ 15 ሰነ 2013 ዓመተ ምህረት ኣብ ቶጎጋ ንዕዳጋ ኣብ ልዕሊ ዝተኣከበ ሰላማዊ ህዝቢ ካብ ሰማይ ቁምቡላታት ብምዝናብ ዘስካሕክሕ ጨፍጫፍ ፈጺሙ ኣሎ። መቐለ ዝርከብ ወኪል ድምፂ ወያነ ትግራይ ብዛዕባ ፋሽስቲ ኣብይ ኣሕመድ ዝፈጸሞ ደብዳብ ነፋሪትን ኣብ ልዕሊ ህዝብና ዝወረደ ጉድኣትን ዝስዕብ ጸብጻብ ልኢኽልና ኣሎ። ቶጎጋ ዳግማይ ሓውዜን ቅድሚ 33 ዓመት፣ ነዛ ሎሚ ዕለት ሰነ 15 ዕለተ ረቡዕ ዓዲ ሰላም ኢሉ ካብ ዝተፈላለዩ ከባብታት ትግራይ መዓልቲ ዕዳጋ ንምክያድ ማእኸል ንግዲ ናብ ዝነበረት ከተማ ሓውዜን ሓረስታይ ትግራይ ዘፍረዮ ንብረት ንፅሬትን ዕዳጋ ብዝሃቦ ንምሻጥን ንምልዋጥን ንኣምላኽ ኣመስጊኑ ብዙሓት መሪቑ ዝወፈረ ህዝቢ ዕዳጋ ሓውዜን እቶም ብፀጋም ጎኖም ዝተልዓሉን ምስ ሰይጣን ዝተማኸሩን ደርጋውያን ደም ንፁህ ትግራዋይ ብምፍሳስ ቆልኦም ዘሐጉሱን ኣብታ ዕለት ብ1980 ሰነ 15 ረቡዕ ረፋድ እዚ መፃ ዘይተባህላ ነፈርቲ እናተመላለሳ ናይ ሰብን እንስሳን ሬሳ ንምፍላይ ክሳብ ዝኣቢ መስካሕክሒ ግፍዒ ፈጸማ። ሎሚ ድማ ድሕሪ 33 ዓመት ቆጸሮ ሒዞም ትማሊ ሰሉስ ሰነ 15 2013 ዓመተ ምህረት ካብ ከተማ መቐለ ብኣንፈት ምዕራብ ከባቢ 20 ኪሎ ሜትር ርሒቓ ኣብ ትርከብ ቶጎጋ ዕዳጋ ሰሉስ ተመሳሳሊ ግፍዒ ኣብ ልዕሊ ንጹሃን ተጋሩ ፈጺሙ። ወራር ሰራዊት ፋሽስት ኣብይ ኣሕመድ፣ ባዕዳዊ ወራር ውልቀ መላኺ ሰራዊት ኢሳያስን ተስፋሕፋሕቲ ሓይልታት ትምክሕቲ ኣምሓራን ኣብ ዝሓለፉ ሸሞንተ ኣዋርሕ ኣብ ልዕሊ ህዝቢ ትግራይ ዝፈጸምዎ ግፍዒ ዘርእን ጽላትን ንህዝቢ ዓለም ዘደንገጸ እንተኾነ፣ ህዝቢ ቶጎጋን ከባቢኣን ግን ኣብዛ ዕለት እዚኣ ብኸምዚ ዝበለ ኩነታት ጭካነ ዝተመልኦ ግፍዒ ክበጽሐኒ ኢሉ ሓሲቡ ኣይፈልጥን። ነዚ እዩ ድማ ከም ልሙድ ንፈጣሪ ሰናይ መዓልቲ ኣውዕለኒ ኢሉ ኣመስጊኑ ካብ ዝተፈላለየ ኩርናዕ ዕዳጋ ንምክያድ ዝመጸ። ገባርን ነጋዴን ተኣኻኺቡ ከም ወትሩ ዕዳግኡ ምስ ጀመረ ድማ፣ ዕዳጋ እንከሃባ ምስ ተጀመረ፣ ከባቢ ሰዓት 4:45 እቶም ብደም ትግራዋይ ሰይጣኖም ዘሐጉሱን ብስቓይ ህዝቢ ትግራይ ዝድሰቱን ደርጋውያን በዚ መጸ ዘይተባህለት ናይ ውግእ ኣየር ሰዶም ቁምብላታት ኣብ ዝባኑ ኣፍሰስሉ። ብተመሳሳሊ ፋሕ ጭንጋሕ ኮይኑ ኣብ ዕዳጋ ዝነበረ፣ ኣብ መንበሪ ገዛ ዝነበረ፣ ኣብ ንግዲ ትካል ዝነበረ ኩሉ ኣብ ዘለሉ ቁምብላ ዘነበ። ብተመሳሳሊ ድሕሪ 33 ዓመት ሬሳ ሰብን እንስሳን ብሓደ ተሓዋወሰ። ካብቲ ከባቢ ዝረኸብናዮ ሓበሬታ፣ በዚ ኩነታት ልዕሊ 400 ንጹሃት ሰባት ጉድኣት ዝበጽሖም እንትኾን፣ እቶም ልዕሊ 50 ሽዑ ንሽዑ ህይወቶም ክሓልፍ ክኢሉ እዩ። እቶም ዝተረፉ ልዕሊ 350 ንጹሃን ሰባት ድማ እቶም ደርጋውያን ኣምቡላንስ ኣትያ ከይተውፅኦምን ናይ ሕክምና ግልጋሎት ከይረኽቡን ቀይሕ መስቀል፣ MSFን ካልኦት ገበርቲ ሰናይ ትካላትን ከልኪሎም ሕክምና ከይረኽቡ ገይሮም እዮም። ክሳብ እቲ ጸብጻብ እዚ ዘዋደድናሉ ሰዓት ግልጋሎት ከይረኽቡ ኣቕቢጦም ከልኪሎም እዮም። ካብዞም ግዳያት ኣብ ፈለማ ካብቶም ናብ ሕክምና ዝኣተዉ ሽዱሽተ ጉዱኣት እታ ሓንቲ ከምዚ ትብል፣ ብጣዕሚ ብዙሕ ሰብ እዩ ጉድኣት በጺሕዎ። ኣነ ምስ ሸውዓተ ኣዝማደይን ኣሕዋተይን ኣብ ገዛ ነይርና። እዚ መጺኡ ዘይተባህለ ነጠባ ቁምብላ ዝባንና ወሪዱ። ሸውዓቲኦም ህይወቶም ሓሊፎም፣ ኣነ ጥራሕ እየ ተሪፈ ትብል። ኣብ ሓደ ገባር ሰናይ ትካል ዝሰርሕ ሹፌር ድማ፣ ኣነ ቅድሚ ኣርባዕተ መዓልቲ ሪፈር ዝተባህለት ጉዳይ ሒዘ እንትሓልፍ፣ እታ ሒዝካያ ዘለኻ ጁንታ እያ፣ ጁንታ ኢኻ ጥዒምካ ዘለኻ ብምባል ጉድኣት በጺሖምለይ ኣብ ሃገረ ሰላም እናተሓከምኩ ቀንየ። ብሮማና ዘእቱ መንገዲ ተዓጽዩ፣ ቶጎጋ ሚኒባስ ይሓልፋ ኣለዋ ስለ ዝሰማዕኩ፣ ናብ ቶጎጋ ንምእታው ከባቢ 2 ኪሎ ሜትር ምስ ተረፈኒ፣ ናይ ነፋሪት ድምጺ ሰሚዕና። ከቢድ ፍንዳታት ተሰሚዑ። ኣብቲ ከባቢ ምስ በጻሕና፣ ዘስካሕክሕ ግፍዒ ርእየ። ስጋ ሰብ ተበጣጢሱ ወዲቑ፣ ሰባት ተፋሒሮም እናወጹ ርእየ። ግፍዒ ርኢና። ህጻናት፣ ኣረጋውያን፣ ነፍሰ ጡራት፣ ኮታስ ኩሉ ሕብረተሰብን እንስሳን ተሓዋዊሱ። ኣብቲ ኣነ ዝሓለፍኩሉ ኣብ ሓደ ቤት ምግቢ ጥራሕ ልዕሊ 100 ሰባት ተጎዲኦም፣ ዝሞቱ ድማ ብነጸላ ይሽፍንዎም ነይሮም። መስካሕክሒ እዩ ነይሩ እዩ። ኣነን እተን ምሳይ ዝነበራ ናይ ገበርቲ ሰናይ መኪናን ዝኸኣልናዮ ጥዕና ህይወት ንምድሓን ጎይና። ኣብ ከባቢ ኮኾሎ ኣብ ዝርከብ ኬላ ግን ደው ኣቢሎምና። ንሕና ጁንታ ንእልሽ፣ ንስኹም ድማ ጁንታ ክተድሕኑ ትሰርሑ ኣለኹም ኢሎምና። ሓደ ወዲ 16 ዓመት ህፃን ሰኣን ሕክምና ኣብ ኢድና ዓሪፉ እዩ። ብተወሳኺ ድማ ኣብ ከባቢ ዓድላል ኣብ ዝተባህለ ኣብ ልዕሊ ሓደ ቀዳማይ ብርኪ ደብዳብ ብምክያድ ብርክት ዝበሉ ንፁሃን ሰባት ጉድኣት ክበፅሖም ክኢሉ እዩ። ኣብቲ ዝተፈጠረ ኩነታት ተመልኪትና ዘዘራረብናዮም ወገናት ከም ዝስዕብ ይብሉ። ኣብዚ ሕዚ ሰዓት ኣብ ዝተፈላለዩ ከባብታት ትግራይ ሰራዊት ትግራይ ኣብ ልዕሊ ፀላእቲ ህዝቢ ትግራይ ዕርቃዊ ዓወታት ዘመዝግበሉ ከምዚ ዝበለ ግፍዒ ምፍፃሞም ንሰራዊትናን መላእ ህዝቢ ትግራይን ከም ዘሕርኖን ፀላእትና ቀቢርና ድማ ኣብ መቃብሮም ከም ዝዕልል ሓቢሮም። ትግራይ ትስዕር። ወኪል ድምፂ ወያነ ትግራይ ካብ ከተማ መቐለ። ህዝቢ ትግራይ ካብ ገፀ ምድሪ ከጥፍእዎም ዝፀመዱ ደመኛታት ፀላእቱ ይገብሮ ዘሎ ከቢድ ተጋድሎም ግደ ማሕበረሰብ ዓለም ኣድላይ ከም ዝኾነ፣ እቲ ወሳኒ ግና ባዕሉ ከም ዝኾነን ሕዚ እውን ዕድሉ ኣብ ቅልፅሙ ከም ዝድረኽን ተረዲኡ ቃልሱ ንክሕይል ፕሬዚዳንት መንግስቲ ትግራይ ተጋድላይ ዶክተር ደብረፅዮን ገብረ ሚካኤል ፀዊዖም ኣለዉ። ተጋድላይ ዶክተር ደብረፅዮን ገብረ ሚካኤል ብምኽንያት ትማሊ 15 ሰነ ዝተኸበረ መዓልቲ ሰማዕታት ኣብ ዝሃብዎ መግለፂ፣ ህዝቢ ትግራይ መፃኢ ዕድሉ ባዕሉ ብቕልፅሙን ከም ዝውስን ፈሊጡ ቃልሱ ንክሕይል ፃውዒት ኣቕሪቦም ኣለዉ። ኣብዚ እዋን እዚ ቀንዲ ውራይ ደቂ ትግራይ ፀላእትና ፋሽስታውያን ወረርቲ ምድምሳስን ምቕባርን እዩ። ስለ ዝኾነ እውን መናእሰያት ናብ ሰራዊት ትግራይ ተፀንቢርኩም ትፍፅምዎ ዘለኹም ጅግንነት ናይዚ እዋን ፍሉይ ታሪክ ህዝቢ ትግራይ ኮይኑ ምምዝጋቡ ዘይቐርብ ምዃኑ፣ ፀላእትና ካብ መሬት ትግራይ ክሳብ ተፀራሪጎም ዝቕበሩ መናእሰያትና ብቐፃሊ ኣካል ሰራዊትና ንምዃን ዝጀመርኩምዎ ዋሕዚ ኣሐይልኩም ቀፅልሉ። ብተወሳኺ ተጋድላይ ዶክተር ደብረፅዮን ገብረ ሚካኤል መንእሰይ ትግራይ ኣብ ትግራይ ካብ ወረርቲ ሓራ ንምውፃእ ይግበር ዘሎ ወሳኒ ጥምጥም የርእዮ ዘሎ ጅግንነት ብምንኣድ ሕዚ እውን ናብ ታዕሊም ንክወርድ ፀዊዖም እዮም። እዞም ወረርቲ ኣብ ህዝቢ ትግራይ ዝፍፀም ዘሎ ገበን ግን ጥይት፣ ጥሜት፣ ፆታዊ ጥቕዓትን ሃፍቲ ምብራስን ኣብ ሓደ ፓኬጅ ኣእትዮምን ዝተማልአ ኣመራርሓ እናሃቡ ትግራይ ናይ ምጥፋእ ሰይጣናዊ ተግባር ኣሐይሎም ይፍፅሙ ኣለዉ። ስለ ዝኾነ እውን እዩ ናይ ዓለም ማሕበረሰብ ኣብ ልዕሊ ህዝቢ ትግራይ ዝተፈፀሙ ግፍዕታት ምስማዕ ካብ ዝጅምር ጀሚሩ ነዞም ወረርቲ ሓይልታት ክኹንን ዝርከብ። ካብኡ ሓሊፉ ዝተፈላለዩ ውሳነታትን ፀቕጥታትን ኣብ ልዕሊ እዞም ወረርቲ ከዕርፍ ጀሚሩ ዘሎ። ይኹን እምበር ድጋፍ ማሕበረሰብ ዓለም ብጣዕሚ ተደላይን ብብዙሕ ዓውደ ሓጋዛይን እኳ እንተኾነ፣ ነዞም ከጥፍኡና ወራር ዝወልዑልና ፀላእቲ ንሓንሳብ ንሓዋሩ ምድምሳስ ዝከኣል ብቕልፅም ህዝቢ ትግራይ ጥራሕ እዩ። ስለ ዝኾነ እውን ሕድሕድ ወዲ ትግራይ ካብ ገፅ ምድሪ ከጥፍኡና ምስ ዝሃቀኑ ፋሽስታውያን ወረርቲ ገጢምና ከም ዘለና ተረዲእና ዝጀመርናዮ መኸተ ዝያዳ ንሕይል። ክቡር ዝባና ኮረቻ ዘይስቀሎ፣ ድሙቕ እዩ ታሪኽና፣ ድሙቕ እዩ ሕብረና፣ ዘይሃስስ በጸሎሎ። ሃለዋትናን ድሕንነትናን ብቕልጽምና። ቅልጽምና ዘይጠወ፣ ዘይጥወ ብሓይሊ፣ መንገዲ እንትዕቀብ፣ እነሰግሮ ብብልሓት፣ እነሰግሮ ብዓቕሊ። ናብ ካልኦት ዜናታትና ክንሰግር። ዕሱብ ባዕዳዊ ሰራዊት ውልቀ መላኺ ኢሳያስ ኣፈወርቂ ኣብ ትግራይ ብዙሓት ግፍዕታት ከም ዝፈጸመ ኮሚሽን ሰብኣዊ መሰላት ውድብ ሕቡራት መንግስታት ኣፍሊጡ ኣሎ። ኣብ ጄኔቫ ኣብ ዝሳለጥ ዘሎ ዋዕላ ሰብኣዊ መሰላት ውድብ ሕቡራት መንግስታት ዝተረኸቡ ኣብ ኮሚሽን ሰብኣዊ መሰላት ውድብ ሕቡራት መንግስታት ፍሉይ ራፖርተር ኩነታት ሰብኣዊ መሰላት ኤርትራ መሓመድ ዓብዱሰላም ባባኪር፣ ዕሱብ ባዕዳዊ ሰራዊት ውልቀ መላኺ ኢሳያስ ኣፈወርቂ ኣብ ትግራይ ማእለያ ዘይብሉ ግፍዕታት ከም ዝፈጸመ ገሊጾም ኣለዉ። መሓመድ ባባኪር ኣብ ውሽጢ ኤርትራ ክፍጸም ዝጸንሐ ጥሕሰት ሰብኣዊ መሰላት ምንም ዓይነት ምምሕያሽ ኣየርአየን። ኤርትራ ኣብ ውሽጢ ግዝኣታ ክትፍጽሞ ዝጸንሐት ጥሕሰታት ካብ ዶብ ሰጊራ ኣብ ትግራይ እውን ዘስካሕክሑ ግፍዕታት ፈጺማ ኣላ ከም ዝበሉ ድምፂ ኣሜሪካ ጸብጺቡ ኣሎ። እቶም ፍሉይ ራፖርተር ዕሱብ ባዕዳዊ ሰራዊት ውልቀ መላኺ ኢሳያስ ኣፈወርቂ ኣብ ትግራይ ኾነ ኢሉ ሰላማውያን ሰባት ከም ዘጥቅዕን ብጅምላ ከም ዝረሸነን ጾታዊ መጥቃዕትን ጾታ ተኮር ጥቕዓታትን ከም ዝፈጸመ፣ ኣብ ትግራይ ዝነበሩ ኤርትራውያን ስደተኛታት ሓተቲ ፖለቲካዊ ዕቑባን ከም ዝጨወየን ክጠፍኡ ከም ዝገበረን ሓቢሮም ኣለዉ። እቶም ራፖርተር እቲ ዕሱብ ሰራዊት ልዕሊ 25,000 ኤርትራውያን ስደተኛታት ዝነብሩሎም ዝነበሩ ክልተ መዕቆቢ ስደተኛታት ከም ዘዕነወ ብምግላጽ፣ ዕሱብ ባዕዳዊ ሰራዊት ውልቀ መላኺ ኢሳያስ ኣፈወርቂ ካብ ትግራይ ብቕልጡፍ ንኽወፅእን ሃለዋት እቶም ዝጠፍኡ ኤርትራውያን ስደተኛታት ድማ ንኸፍልጥን ኣተሓሳሲቦም ኣለዉ። ፋሽስቲ ኣብይ ኣሕመድ ኣብ ልዕሊ ትግራይ ወራር ከይፍጽም ምዒዶሞ ከም ዝነበሩን ንሱ ግና ነቲ ኩነታት ኣብ ውሽጢ ሒደት ሰሙናት ክዛዝሞ እየ ኢሉ ብምፍካር ወራር ከም ዝፈጸመን ሓደ ላዕለዋይ በዓል ስልጣን ኣሜሪካ ገሊጾም ኣለዉ። ሴናተር ክሪስ ኩንስ ፋሽስቲ ኣብይ ኣሕመድ ትግራይ ንምውራር ምድላዋቱ ኣብ ዝዛዘመሉ ናይ መወዳእታ ቅንያት ምስ ፋሽስታዊ መራሒ ከም ዝተዘራረቡን ኲናት ከይውልዕ ድማ ከም ዝመዓድዎን ንጋዜጣ ኒውዮርክ ታይምስ ብምውካስ EEPA ጸብጺቡ ኣሎ። ፋሽስቲ ኣብይ ንማዕዳ ሴናተር ክሪስ ከም ዘይተቐበሎን እኳ ደኣስ ነቲ ኲናት ኣብ ውሽጢ ሽዱሽተ ሰሙናት ብዓወት ክዛዝሞ እየ ኢሉ ከም ዝፈከረን ምስ ገለጹ፣ ንሶም ግና ኲናት ሕድሕድ ኣሜሪካን ቀዳማይ ኲናት ዓለምን ኣብ ውሽጢ ሒደት መዓልትታት ክዛዘሙ እዮም ብዝብል ምስ ተጀመሩ ብዙሓት ዓመታትን ህይወት ሚልዮናት ሰባት ከም ዝበልዑ ከም ዝነገርዎ ሓቢሮም። ድሕሪ ሒደት መዓልትታት ማለት ድማ ኣብ ድሮ ዕለት ፕሬዝዳንታዊ መረጻ ኣሜሪካ እቲ ኲናት ከም ዝተጀመረ እቶም ሴናተር ተዛሪቦም። መንግስቲ ትግራይ ፋሽስቲ ኣብይ ኣሕመድን ውልቀ መላኺ ኢሳያስ ኣፈወርቅን ኣብ ትግራይ ወራር ንምፍጻም ወተሃደራዊ ምድላዋቶም ብምዝዛም ሰራዊቶም ናብ ዶባት ከም ዘንቀሳቐሱ ኣመልኪቱ፣ እቶም ወረርቲ ኲናት ቅድሚ ምውልዖም ኣብ ዝነበራ ሒደት መዓልትታት ንማሕበረሰብ ዓለም ከም ዘፍለጠ ዝዝከር እዩ። ኣብ መወዳእታ፣ ሱዳን ኣብ ግዝኣት ኣበየ ዝርከቡ ወተሃደራት ኢትዮጵያ ክወፁ ከም ዝሓተተት ተፈሊጡ። ሱዳን ናብቲ ምስ ደቡብ ሱዳን ትሰሓሓበሉ ዘላ ግዝኣት ኣበየ ብውድብ ሕቡራት ሃገራት ዝተዋፈሩ ዓቀብቲ ሰላም ወተሃደራት ኢትዮጵያ ክወፁ ከም ዝሓተተት BBC ሓቢሩ ኣሎ። ሱዳን ብዛዕባ እዚ ጉዳይ ምስ ሓለፍቲ ውድብ ሕቡራት ሃገራት ከም ዝተዘራረበትን ወተሃደራት ኢትዮጵያ ኣብ ኣበየ ክጸንሑ ከም ዘይትደሊ ከም ዝገለጸትን እቲ ዜና ኣመልኪቱ ኣሎ። ሚኒስትር ጉዳያት ወጻኢ ሱዳን ማርያም ኣልማሕዲ ምስ ዳይሬክተር እቲ ዓለም ለኻዊ ውድብ ኣብ ዝገበሩ ኣኼባ፣ ሃገረን እቲ ወተሃደራት ኢትዮጵያ ጥራሕ ዝሓቆፈን ኣብ ኣበየ ተዋፊሩ ዝርከብን ኣኽባሪ ሰላም ካብ ካልኦት ሃገራት ብዝመጽእ ሓይሊ ዓቃቢ ሰላም ክትካእ ከም እትደሊ ገሊጸን ኣለዋ። እተን ሚኒስትር፣ ሕዚ ምስ ኢትዮጵያ ዘለና ርክብን እታ ሃገር ቅድሚ ሕዚ ዝነበራ ዘይሻራዊ ቅዋምን ኣብዚ ሕዚ እዋን ተቐባልነት ስለ ዘይብሉ፣ ካብኡ ዝመጹ ወተሃደራት ልኡኽትኦም ብግቡእ ክዋጽኡ ኣይክእሉን ብምባል፣ ሃገረን ወተሃደራት ኢትዮጵያ ኣብ ግዝኣት ኣበየ ክጸንሑ ከም ዘይትደሊ ተዛሪበን ኣለዋ። ቅድሚ ሒደት ኣዋርሕ እውን ሱዳን ተመሳሳሊ ሕቶ ኣቕሪባ ምንባራ ዝዝከር እዩ። እምበኣርከ ዝኸበርኩም ተመልከትና፣ ንሎሚ ዝሓዝናልኩም ዜናታት ነዚኦም ይመስሉ ነይሮም። ኣብ ካልኦት ዛዕባታት መሊስና ክንራኸብ ኢና። ክሳብ ሽዑ ሰላም። ሃለዋትና ንድሕንነትና ንብቕልጽምና። ትግራይ ትስዕር።